ሰላም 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 ፋሚሊ፣ እንታይ ኢና ንሰምዕ ዘለና? ሎሚ እውን ኣብ ደቂ ተንስትዮ የሕዋትና ዝበፅሕ ዘሎ ምፍርራሕ እናቐፀለ እዩ። ሕጂ ግን ይልምነካ ኣለኹ። ይልምነካ ዘይኮንኩስ ኣይልምነካን እየ፣ ግን ከም ሰብ ንሰብ፣ I don't know፣ እንታይ ከም ትገብር ትካስ ኣይርዳእካን እዩ። ሕጂ ካብ ኩሉ ኡፍ ኢለ ካውፅኦ ክኢለ፣ ግን ካብዚኣ በጃኻ፣ ካብዚኣ ዕለት ክንደይ እሞ ግረፈኒ፣ በቃ ይኣኽለኒ። ብሽመይሲ ይኣኽለኒ። እቲኣ ቆልዓ ዝመተት እሳ እዛ ዝፈልጣ ኮይና ጸኒሓ። ኣብ ኢትዮጵያ ከላ ቴሌፎን ደዊለላ ነይረ። እንተ ከመይ ጓል ዝበሃል ንሓፍተይሲ ጓል ንዕልተታ ኮይና ጸኒሓ። ኣነ ይቕረ በሉለይ ይብል ኣለኹ። እንተ መይተ ኣነ እንታይ ዶ ገይሮም ደቂ ኤረይ ክነግረኩም። ኣብ ራብዓይ ፈርዲፒን ኣነ ሻምናየ ሻውዓየ ዝቕመጥ ዘለኹ፣ እሱ ራብዓይ ፈርዲፒን ዓብ ሰብኣይ እኳ እዩ። 17 ምዕልቲ ገይሩ። ታይታይ፣ እዚ ብቻ ኣይኮነ፣ እዚኦምን ካልኦትን ኣብዚ መደብ እዚ ብሰፊሑ ክንከታተል ኢና። ኮይኑ እዋኑ ሰኸላ ብኣኺ ኮይኑ ኣሎ ዕላ ኣኺልክኒ ዘይከኣል ሓላል ሓላል ያ ሓላል ሽታኺ ሽታ ንናይ ደሚ ተብልኒ ኣለኺ ዝቡ ስእሊ ኮይነ ደሪቐልኪ ስድንን ድንን የድንን ጥዕምቲ ኸመይ ዘይትምነዊ ልበይ ጌርክዮ ገዲፉኒ መሻረዊ ለባም ውርጃ ዘለላ ኮይኒ ክሕልወክስ ከይወስድኹለይ ከፊኡኒ። ሰላም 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 ፋሚሊ፣ ሰላምኩም ይብዛሕ። ኣነ ሳሚ እየ ተመሊሰ መፅየ ኣለኹ። ሎማዓንቲ ድማ ብኣዝዮም ሓደሽትን ትኩሳትን ዝኾኑ ሓበሬታታት ሒዘልኩም መፅየ ኣለኹ። ንስኹም ድማ ነታ ቻናል ሰብስክራይብ፣ ነታ ቪድዮ ድማ ላይክ ብምግባር ዕለተ ሰንበትኩም ዝተባረኸ ግበርዎ ኢኹም ክብል ይደሊ። ኩለኹም ድማ ላይክ ጌርኩም ዶ? እስቲ ላይክ ጌርኩም ጀምርዋ። ኦኬ ፋሚሊ፣ ላይክ ጌርኩም ትኾኑ ኢኹም ኢለ ተስፋ ይገብር ማለት እዩ። በቲ ፈላማይ ዝኾነ ቪድዮና ንቐጽል። እሺ ፋሚሊ፣ ከም መፈለሚ መደብና እስቲ ኣብ ዘላ ሓንቲ ቪድዮ እሳ ንከታተል። ኩሉ ብግዜን መዓልትን ዘይብጻሕ ነገር የለን። ኩሉ ይብጻሕ እዩ። ድሮ እኮ በጺሐዮ። ሰኣን ዓቕሊ፣ ሰኣን ትዕግስቲ፣ ነቲ ዝደልዮ ቦታስ በጺሐዮ። ከም ሰበይ ጥራይ ጥዕና፣ ዓቕሊ ኩሉ ግዜ ዓወት ኣለዋ። ተሃዊካን ተጨኒካን ተምጽኦ እንተኾንካ፣ ናብቲ ክትበጽሖ ዘለኻ ዕላማ ብፍጹም ኣይትበጽሕን ኢኻ። ኩሉ ብግዜን መዓልትን እዩ። መዓልቲ ዘይብሉ ሰብ የለን። ግዜ ነዊሕ ይኸውን፣ ይሓጽር ይኸውን፣ ምብጽሑ ግን ኣይተርፍን እዩ። ተመስገንካ ኣምላኸይ፣ ናብቲ ዝደልዮን ዝምንዮን ቦታ ዘብጻሕኻኒ። ንስኻ እንታይ ይሰኣነካ? ኩሉ ብሓይልኻ እዩ ኣምላኽ ኣቦይ። ካብ ዓሻ ክፈትወካሲ ለባም ክጸልኣካ ሓይሽ። ምኽንያቱ ዓሻ እንድሕር ፈትዩካ፣ ወላ እቲ ናቱ ናይ ምምሕዳር ናይ ሶሳይቲ ስለ ዘይብሉ፣ ዒሕ ከይበለ ኣቱ። ሕጂ መብዛሕትኡ ዓሻ ካብ ስክፍታን ካብ ክኸውን ዘለዎን ዝረሓቐ እዩ። ገለ ኸኣ እንታይ እዩ፣ ንነገራትሲ ካየጽንዐ ዝዛረብ ወይ ንነገራት ሸለል ዝብል እዩ። ሕጂ እዚኦም ይዛመዱ እዮም። ልቦና ኸኣ እንታይ ማለት እዩ? ሰብ ኣመዛዚኑ ሪኡ ንወዲ ሰብ እንታይ የድልዮ፣ ንዑ እንታይ የድልዮ፣ ንሰብ ዘሕፍሮ ገዲፉ ንሰብ ከም ዘይሓፍር ዝገብር። እዚ ምስ መን ዓርኪ ይመስለካ? ምስ ጎራሕ። ጎራሕ ሰብ ሕጂ ኣይሃስየካን እዩ፣ ግን ጠቕሙ ኸኣ ኣይገድፍን እዩ። ናይ ክልቲኡ ይተሓሕዛ ክእል እዩ። እወ፣ ዓሻ እንድሕር ኮይኑ ሰብ፣ ሰብ ዝብሎ ስለ ዘይፈልጥ ዕረፍቲ ኣለዎ። እወ፣ ዓሻ እኮ መብዛሕትኡ ኣይኣርግን እዩ። ኣዝማድ እዮም ዝኣርጉሉ። ኣነ እኳ ሓቂ ሓይሽ ኣብቶም ኣርቲስት ገለ ክብሎም ዝጸንሐ ዳርጋ ቀቢጸዮም እየ። ማለት ጡብ ኣደኻ ምሽ ትቐብጻ ኢኻ። ከም ጡብ ኣደና ቀቢጽናዮም ኢና። ምኽንያቱ ዓሰርተ ገለ መለ ዓመት እንተ ብቕዓት ይሃልወና፣ እንተ ብቕዓት ኣይሃልወና፣ በቲ ዝኽእሎ ሰብ፣ ሓደ ሰብ ክቃለሶ ዝግብኦ ኣንጻር ዲክታቶራዊ ስርዓት፣ ኣንጻር ዓመፅ፣ ኣንጻር ኩሉ ነገራት ኣብቲ ዓድና ኣብ ሃገርና ዝኽየድ ዘሎ፣ ነቶም ቀዳሞት ዓገብ ክብሉ ዝግብኦም ኣርት እውን፣ ኣብቲ ኣርት እውን ስለ ዘለዉ ስነ ጥበበኛታት እዮም ክኾኑ ዝግብኦም ነይሩ። እንተኾነ ግን ዋላ ደሓን ኣብ ኤርትራ ተዓቢሶም ነይሮም ክዛረቡ ኣይክእሉን እዮም ዋላ እንተበልና፣ ደገ ወፂኦም እውን ዝቃለሱና ዘለዉ። ስለዚ ድሕር ኮነ ኢሉ ዝቃለሰካ ኣሎ ኮይኑ ሓደ ሰብ ኮነ ኢልካ ንዓና ኢልካ በቃ ብሓይሊ ክትሕዞ ኣይትኽእልን ኢኻ። ስለዚ ኣነ ዳርጋ ኮምፕሌን የብለይን፣ ኣብ ናቶም ርእይቶን ሕቶን የብለይን። ክሰዓሩ ጥራይ እዮም ዘለዎም እየ ዝብል። ምኽንያቱ ኣማራፂ የለን። ፋና ሓወይ 12 ዓመት ንዑ ንዑ ተቓለሱ፣ ንዑ ከምዚ ግበሩ። ኣነ ዝጸልእ ሓንቲ እያ። እቲ ምሳኻ ዝመፁ ተቓለስቲ ፍልያት እንዳፈጠርካ ክትከይድ ከለኻ ደስ ኣይብልን እዩ። ብተኻእለ መጠን ፍልያት ነፅቦ ኢና ዘለና እምበር እቶም ኮነ ኢሎም ዝቃለሱና ዘለዉ ንዑ ኢልና ክንልምኖም ኣይንኽእልን። ሕጂ ናይ ህንካን ሃባን ግዜ ስለ ዝኾነ ንሕና እቲ ለውጢ ይሰጋገር ኣሎ። ኣብቲ ክሰጋገር ዝግብኦ ግዜን ሰዓትን ከዓኒ እቶም ተቓለስቲ ኢና ክንቃለስ ዘለና፣ ንቃለስ ከኣ ኣለና ማለት እዩ። ስለዚ ኣነ ይቕረ በሉለይ ይብል ኣለኹ። እንተ መይተ ኣነ እንታይ ተገይሮም ደቂ ኤረይ ክነግረኩም። ኣብ ራብዓይ ፈርዲፒን ኣነ ሻምናየ ሻውዓየ ዝቕመጥ ዘለኹ፣ እሱ ራብዓይ ፈርዲፒን ዓብ ሰብኣይ እኳ እዩ። 17 ምዕልቲ ገይሩ ሬሱ እኳ እዩ። ኣነ ኸዓ እዚ ሊፍት እንታይ ጨኑ ዶ ልብል? ኣነ ኸዓ ኣነ እዛ ኣፍንጫ እዚኣ ሻርሙጣ ኣፍንጫ እያ። ኣነ ኸዓ እንታይ ሃንገፍ ዝብለኒ ጨንወኒ እዚ ሊፍት ትብል? ኣኻልብ፣ ኣንታ ካልብ ሸኑ ኣለዉ ገለ ገለ ብል። ፕእ! ኣተ ናይ ሰብ ብስታይ ብኸጨኑ መዓት ባይታ 17 ምዕልቲ ገይሩ። ፕእ! እሞ ኸዓ ሕጂ እቲ ስታይ ወሊዕዎ ጸኒሑ ኢሎምኻ። እቲ እንታይ ዝበሃል? እቲ ናይ ምውዓይ ወሊዕዎ እኳ ዝሓለ ከይከውን። ግርም እዩ ዝብለኩም። ይቕረ በሉለይ፣ ኣነ ከምዚኣ ከየጋጥመ ሬሳይ እኳ ካልእ ተተረፈስ ሬሳይ እኳ ወደይ ቀልጢፉ ቀልጢፉ ሰብ ክጽውዓሉ ፈጣሪ። ይቕረ በሉለይ ደቂ ኤረይ። ካልእ ተተረፈስ እኳ ወደይ እቲ ሬሳይ እኳ እቲ ናተይ መንፈሰይ እኳ ክጽውዓሉ፣ እቲ ጽቡቕ ተግባረይ እኳ ሰብ ክጽውዓለይ ኣብ ሰለስተ ምዕልቲ ኣርባዕተ ምዕልቲ ክርከብ። ኣነ እየ ከምኣ ክርከብ። ኣነ ዝኾነ ኮንታክት የብለይን ምሳይ። በጀካ ፖሊስን ኣሲስተንትን፣ በጀካ እዚኦም ኣገደስቲ ገደስቲ፣ ሓበሻ ኮንታክት የብለይ፣ ሞሮካንስ ኮንታክት የብለይ፣ ቱርካዊ ኮንታክት የብለይ፣ ሆላንዳውያን ኮንታክት የብለይ። በጀካ እዚኦም ኣሲስተንት ፖሊሲ፣ እዞም ኣገደስቲ ዶክተር፣ እዞም ኣገደስቲ ገደስቲ ዘይኮይኑ። ምሳኻ ክጨኑ ዝጽውዓልካ ሰብ ትደሊ። ኦ፣ ከልቢ ከዕቢ ኣነ። ንጽባሕ ክድውለሎም እየ፣ ከልቢ ከምጽእ ውሕውሕ ክብል ምንታን። ንመን እሞ ንኣምኖ እንዲና ጠፊእና? ንመን እኳ ንኣምኖ ጠፊእና? እቱም ሰባት ሰብ ኮንታክት ከይንገብር ንመን ንኣምኖ ጠፊእና? እቲኣ ቆልዓ ዝመተት እሳ እዛ ዝፈልጣ ኮይና ጸኒሓ። እዛ ዳሕረይቲ ኣይነተካ እምበር ከምዚ ብዕራይ ተኳል ትርኢቱ። እንታይ ተገይራቶ ሓሪድዋ? እንታይ ተገይራቶ ከም ገይርዋ? የነ ብዕራይ። እስኪ ኣይገርመክን? ኣነስ ሰብ ካብዚ ኩሉ ኣብዚ ሚድያ ሞይቱ ሞይቱ ክትብልዎ ዝቐነኹም እሳ ደንጊጻትኒ። እሳ ደንጊጻትኒ፣ እሳ ኣብክያትኒ። ደሓር ተረኣኻስ ኣብ ኢትዮጵያ ከላ ኣብዚኣ ኣምፂኡ ሓሪድዋ። ኣብ ኢትዮጵያ ከላ ቴሌፎን ደዊለላ ነይረ። እንተ ከመይ ጓል ዝበሃል ንሓፍተይሲ ጓል ንዕልተታ ኮይና ፀኒሓ። ኣይገርምኩም? መርሓባ። ዘርእሰናይ፣ የሕጽር ኣቢለ እንደ ክዛረበካ፣ እዚ ትገብሮ ዘለኻ ኣደብ ግበር፣ ስነ ስርዓት ግበር። ሞይትና ኢና ፈጢርናዮ እዚ መንገዲ። ድንቁርናኻ ሒዝካ ኮፍ በል፣ ኣየለን ግን ኣብ ሽግር ክትኣቱ ኢኻ ማለት እዩ። ሕራይ ካልእ ኣይዛረበካን። ድንቁርናኻ ሒዝካ ስቕ በል፣ ደንቆሮ ኢኻ፣ ዓቕምኻ ኣይኮነን። ቃልሲ ስለ ዝኾነ ኢና ምሳኻ ተራኺብና፣ መራኽብትና ኣይኮንካን ንስኻ። ስነ ስርዓት ግበር። ወዲኤ ኣለኹ። ቻው፣ ቻው። ኣንዲድኒ ኣቃጺልኒ ትብሉ በበየን ኣትዩ? ሰብ ከቃጽለካ፣ ከንድደካ፣ ከሕርቐካ ኣይክእልን እዩ። ንስኻ ነቲ ትህቦ ትርጉም እዩ። ንሓደ ኣእምሮኡ ዝሰሓተ ወይ ሓደ ሰኽራም ተኾይኑስ ኣሕሪቕኒ ኣይትብልን ኢኻ፣ ሸለል ኢኻ ትብሎ። ንጥዑይከ ኮነ ኢሉ ንዓይ ከንድድ ትብል እሞ ሓደራኹም። ኣብ ውሽጥኻ ኣትዩ ከቃጽለካ ዝኽእል የለን፣ ንስኻ ንትህቦ ትርጉም እዩ። እሞ ኣብዛ ዓለም እዚኣ ሰላም ክትነብር ተደሊኻ ሸለል በል፣ ኣላግስ ኣብል። ሸለል ተደይልካ ኣብ መወዳእትኡ ክትወድቕ ኢኻ እሞ ርኢኻ ከም ዘይረኣካ፣ ሰሚዕካ ከም ዘይሰማዕካ ተኾንካ ነዛ ዓለም እዚኣ ክትበልዓ ኢኻ። Life is beautiful። ነብስኻ ፍቶ፣ ኣይትሕስማ። ካልእ የብልካን እኮ። ሓንቲ እያ፣ ተወሊድካ ስጋብ ትመውት ንዓ እለያ። ዳያቆን ከምዚ ኣይኮነ፣ I don't know፣ ቃል ኣምላኽ ዝፈልጥ ከምዚ ይኮነን። ተዋሃልተ ኢኻ ትብል ነርካ፣ ተዋሃልተ ኦርቶዶክስ ትብል ነርካ። ግን በጃኻ ማዕተብ ግበር እንተበልካስ ማዕተብ ኣይገብርን እየ። ኣብ ናይ ጀሆቫ ዊትነስ ድየ ክመሃር እየ ዶ ኣብ ጀሆቫ ዊትነስ ክንመርዖ ዲና እንታይ ኢኻ ትብል? ብዙሕ ኢኻ ትብል ነርካ። እንታይ መፍሊጥ ኣነ? ሕጂ ግን ይልምነካ ኣለኹ። ይልምነካ ዘይኮንኩስ ኣይልምነካን እየ። ግን ከም ሰብ ንሰብ I don't know እንታይ ከም ትገብርካስ ኣይርዳእካን እዩ። ሕጂ ካብ ኩሉ ኡፍ ኢለ ካውፅእ ክኢለ ግን ከምኡ ኣይገብርን እየ። ማለት ሲ ስድራኻ ሪኤ፣ ኣሕዋትካ ሪኤ፣ ፋሚሊኻ ሪኤ፣ መሓዙትካ ሪኤ ሲ ከምዚ ንዖም እየ፣ I feel bad for them፣ ተረዲካ? ንዖም እየ ዝሪኦም ዘለኹ እምበር ክንደይ ክንደይ ምስ በልኩ። ሕጂ በጃኻ ዝሓወይ እቲ ቪድዮ ናተይ ኣውፃዮ። ከምዚ ኣነ ክሬዚ ደየ ሰባት መንታል ኣብቲ ኮመንት ሲ ሓንቲ እንታይ ገሪምኒ ኣብቲ ኮመንት ምስ ረኣኹስ እዛ ቆልዓ ሲ ንምንታይ ተኣምንዋ ነቦኣ ከምዚ ዝበለት ንከምዚ ከም ዝበለት ዶ ከምዚ ዝበለት ዝተዛረበት ኢሉስ እታ ቪድዮ እታ ኮመንት ሲ ላይክ ጌርካያ ኣብዚ ኸርኤ ላይክ ጌርካ ንምንታይ ከምኡ ትገብር ማለት ትፈልጥ ኢኻ እቲ ውሽጢ ኩሉ እንታይ ከም ዝኾነ። ክበኪ ከለኹ ኣብ ሆስፒታል ኡይ ክብል ከለኹ ገለሲ እስኻ እንዲኻ ነርካ፣ እስኻ እንዲኻ ትብል ነርካ፣ እስኻ እንዲኻ ነርካ። ሕጂስ ንምንታይ ኢኻ ተመሊስካ እቲ ናይ ቀደም ሰባት ዘይፈልጥዎ እቲ ፍሉይ ዘይፈልጥዎስ ንከምኡ ጌርካ ንኣድቫንቴጅ? ሕጂስ ፌመስ ኮንካ ዲኻ ፌመስ ኢኻ ትኮን ዲኻ ጉዳይ ኣይኮነን። ግን ከም ሰብ ንሰብ በጃኻ ግደፍ ይብለካ ኣለኹ። ሽመይ ሕጂስ ይኣኽለካ። ደስ በለካ ግበር፣ ደስ በለካ ፖስት ግበር፣ ደስ በለካ ጓላት ፍቶ ጉዳየ ኣይኮነን። That is your business። ግን ካብዚኣ በጃኻ ካብዚኣ ዕለት 26 ክንደይ እሞ ግረፈኒ በቃ ይኣኽለኒ። ሽመይ ብሽመይ ሲ ይኣኽለኒ። ፌመስ ክትከውን ደሊኻ I don't know ይኣኽለካ ዶ? 7500 በፂሕኻ ኣይኣኽለካ? ካብዚ ንላዕሊ እንታይ ኢኻ ደሊኻ? ብናትካ ማይንድ ብናትካ ብሬን ዘይትሰርሕ፣ ብናትካ ቪድዮታት ዘይትሰርሕ፣ ኣነ ክሕግዘካ ኢለ ዝኽእሎ ፖስት ዝገበርኩ ትፈልጥ ኢኻ እቲ ሓቂ። ሕጅስ ንምንታይ ኢኻ ተመሊስካ? ኣብቲ ናይ መወዳእታ ናይ ጭንቀት ግዜኻ፣ ኣብቲ ንስኻ ናይ መወዳእታ ዝወደቕካሉ ግዜ ኣብ ጎድንኻ ጠጠው ክብሉ ዝኽእሉ ስድራኻ ጥራይ እዮም። ካብ ስድራ ቤትካ ወፃኢ እዚ ሓወይ መሓዛይ ገለ ቀፃልነት የብሉ። ሰብ ክመፀካ ይኽእል እዩ፣ ኣጆኻ ክብለካ ይኽእል እዩ። ስድራኻ ግን ክሳዕ እታ መጨረሻ ደረጃ እስኻ ድወደቕካላ፣ ኣብታ ድወደቕካላ ግዜ ክሳብ እታ መጨረሻ ግዜ ኣብ ጎድንኻ ኣለዉ። ካብ ስድራኻ ወፃኢ ኣብ ጎድንኻ ክኸውን ድኽእል ሰብ ከምዚ የለ ተማሂረ። እንደገና እስኻ ትሓስቦ ካሊእ፣ ኣምላኽ ሓሲብልካ ትጸንሕ ካሊእ። ኦኬ ፋሚሊ፣ ንሎማዓንቲ ዝሓዝኩዎም ቪድዮታት እዚኦም ይመስሉ ነይሮም። ኣብ ዝቕጽል ብሓደሽትን ትኩሳትን ዝኾኑ ቪድዮ ሒዘ ክምለስ እየ። ንስኹም ድማ ነታ ቻናል ሰብስክራይብ፣ ነታ ቪድዮ ድማ ላይክ ብምግባር ናይ ሳሚ ሪኣክት ዩቲዩብ ቻናል ቤተሰብ ክትኾኑ ኣዝየ ኸዚ እውን ይላቦ ማለት እዩ። ኩለትኩም ሰብስክራይብ እናገበርኩም እቲ ቪድዮ ወድእዎ ኢኹም ኢለ ኣብ ቀጻሊ ሰሰናዩ።